الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. ከመይ ኣምሲኹም? ከመይ ውዒልኩም? ጽቡቅ ክትህልዉ ተስፋ እንዳገበርኩ፣ ከምቲ ኣብ ኣርእስተይ ርኢኹሞ ዘለኹም፣ ምስጋና ከብጽሕ ስለ ዝደለኹ እየ። ብጣዕሚ ሎማዓንቲ ብዙሕ ሪኣክሽን እዩ መጺእኒ። በዚ ናይ ትማሊ ምስ ሰልጠነ ዝገበርኩዎ ናይ ዘተ ቅርርብ ወይ ድማ ናይ ተዘራረብንሉ ማለት እዩ። ብዙሕ ፖስትታት ወሪዱ። ኣነ ካብቲ ሓደ ዝፈትዎ ነገር ማለት እዩ፣ ከምቲ ረብል ዓለሚን ዝበሎ፣ ንሰብ ዘየመስግን ንረቢ ኣየመስግንን እዩ። ስለዚ ሕጽር ዝበለ ጥራይ ንኸመስግን እየ ኣትየ ሕጂ። ብጣዕሚ ዘይተጸበኽዎ ነገር እዩ ናይ ብሓቂ። ካብ ቃላት እዩ ዝሓጽረኒ በቃ። ምኽንያቱ ዝግብኣኒ ክኸውን ኣብ ቅድሚ ረቢ ተስፋ እንዳገበርኩ፣ ንረቢ እንዳለመንኩ፣ ምስኡ ከዓ ምስዚ ናይ ኩሉ ሰብ ሪኣክሽን ዝገበሮ ብተፈላለየ፣ ወላ ብቴሌፎን ተደዊሉ፣ ፖስት ወሪዱ ዘሎ ከዓ ክጽውዖም እየ። ካብ ናይ ሰልጠነ ጀሚሩ ፕሮፋይል ናቱ ናተይ ምግባሩ ኣነ ከም ዝግብኣኒ ኣይኮነን። ካልኣይ ከዓ እቲ ሰብ ብፍቕሩ ከምዚ ክልግሰልካ ከሎ፣ ናይ ብሓቂ ቃላት ሓጺሩኒ፣ ናይ ብሓቂ ቃላት ሓጺሩኒ ንክገልጾ። ብጣዕሚ እየ ዘመስግን። ኩሉ ሰብ ክብረት ይሃበለይ። ኩሉ ግዜ ካብቲ ሓላፍነት ዝነበረኒ ዝስምዓኒ ዝነበረ እንደገና ዓቢ ሓላፍነት ክትቡኒ ኣብቂዕኹምኒ ማለት እዩ። እዚ ሓላፍነት እዚ ከዓ በቲ ዝግብኣኒ መንገዲ ክዋፅኦ ረቢ ንክሕግዘኒ ኩሉ ግዜ ንረቢ እየ ዝልምን። ምኽንያቱ እዚ መንገዲ እዚ ኩሉ ግዜ ከም ትፈልጥዎ ቀሊል መንገዲ ኣይኮነን። ብዙሕ ርእይቶታት እዩ ዝመጽእ፣ ጠቓሚ ርእይቶታት ይመጽእ፣ ሓደገኛ ርእይቶታት ይመጽእ። ወላ ብተፈላለየ መልክዕ ዝገልጾ ሰብ ኣሎ ማለት እዩ። ግን ኩሉ ግዜ ኣነ ዓቢ እምነት ዘለኒ ኣብቲ ጎይታ ፈጣሪ ዝኣምን ስብሓነሁ ወተዓላ ረቢ ኣብቲ ዘቕምጠካ፣ ኣብቲ ዝሓሰብካዮ ዘይኮነስ ኣብቲ ዘይሓሰብካዮ ስለ ዘቕምጠካ ኣነ ዓቢ እምነት ኣለኒ። እሱ ባዕሉ መንገደይ ከም ዝጸርገለይ፣ ንጽቡቕ፣ ኩሉ ግዜ ከዓ ንጽቡቕ ተበጋሲት ንክገብረኒ እየ ንረቢ ዝልምን። ምኽንያቱ ንሕማቕ ተበጋሲት ክሓስብ ከለኹ መዓልቲ ጠጠው የብለኒ ባዕሉ፣ ካብቲ መንገዲ ኢለ እየ ኩሉ ግዜ ዝልምኖ። ስለዚ ንኩልኹም፣ ኮታስ ንኩልኹም ኣብ መላእ ዓለም ዘለኹም ብተፈላለየ ኣብቲ ኮመንታት ኣቲኹም ዝጸሓፍኩሞ፣ ዝደወልኩምለይ፣ ብጣዕሚ ብጣዕሚ ዓቢ ምስጋና ከቕርብ ይደሊ። ብሕልፊ ብሽም ጸዊዐ ከዓ ፖስት ዘውረድዎ ሰባት ከዓኒ ካብ ሰልጠነ ጀሚረ ማለት እየ። ኣብቲ ፕሮግራምካ ጸዊዕካኒ፣ ንስኻ ፍሉጥ ስለ ዝኾንካ ክተፍልጠኒ ክኢልካ። ምኽንያቱ እቲ ናትካ ቶክ ሾው ኩሉ ሰብ ስለ ዝፈትዎ፣ እቶም ፈተውትኻ ንዓይ እውን ከም ዝፈትውኒ ጌርካለይ፣ ብጣዕሚ እየ ዘመስግነካ። ቀዳምነት ንዕኡ ማለት እዩ። ካልኣይ ከዓ ሚካኤል መብራህቱ እዚ ፖስት ዘውረደለይ፣ ብጣዕሚ የመስግነካ። ቀጺላ ከዓ ህይወት ግርማይ፣ ፖስት ዘውረድክለይ ዝኸውን፣ ኣነ እውን ረስፔክት ኣለኒ ንኩሉ ሰብ። ብጣዕሚ እየ ዝፈትወኩም፣ ብጣዕሚ እየ ዘኽብረኩም። ቀዳምነት ጠብዓን ሰልጠነ እውን ከምኡ ገይሩ። እንደገና ከዓ ወዲ ኣሕመዲን ፖስት ውፅኡ እሱ ከዓ ብዛዕባይ ዝፀሓፍካዮ፣ ኣነ ዝግብኣኒ ኣይኮነን ዝኩሉ። ብጣዕሚ እየ ዘመስግን፣ ብጣዕሚ እየ ዘመስግን። እንደገና ከዓኒ እቶም ምናልባት ገለገለ ሰባት ከዓኒ መቸም ኩሉ ዓይነት ሪኣክሽን እንዲ ዝመፅእ፣ ንሕና ኩሉ ግዜ ክንፈልጥ ዘለና ሲ፣ ኣነ ካባይ ንማንም ሰብ ማለት እዩ፣ ካባይ ዝበለሐ፣ ካባይ ዝለዓለ፣ ካባይ ኣእምሮ ኣተሓሳስብኡ ዝበለፀ ከም ዘሎ እየ ዝፈልጥ። ብዙሓት ኣለዉ ከዓ፣ ተስፋ ይገብር ንሳቶም ከማን እቶም ክንደይ ትምህርቲ ሒዞም፣ ክንደይ ፍልጠት ሒዞም ኣብ ዝተፈላለየ ቦታ ዘለዉ፣ ንሳቶም ከዓ ነቲ ሕብረተሰባትና ብተፈላለየ ክእለቶም ንኸበርክትሉ ኩሉ ግዜ የላወቦም እየ ንዓኣቶም። እንደገና ከዓ ብሓሳብ ዘይንሰማማዕ ሰባት ዘለኹም ከዓ ኩሉ ግዜ ክትፈልጡ ዘለኩም፣ ኣብ ግምት ክትእትዎ ዝላወበኩም፣ ኩሉ ሰብ ረብል ዓለሚን ክፈጥሮ ከሎ በብሓንጎሉ፣ በብመንነቱ በብዕድሚኡ ተፈጢሩ ስለ ዝኾነ ማንም ንማንም ጭራ ክኸውን ወይ ድማ ተጎታታይ ክኸውን ዝደሊ ሰብ የለን። ኣነ ሓንቲ ካብኣቶም ካብቲ እንኳን ዶ ንዓብዪ ሰብሲ ንቆልዑት ከይተረፈ ከማነይ ኩሉ ግዜ ካብ ብቆልዑቶም ከለዉ ንሕና ክንዕብዮም ከለና ኣብቲ ገዛውትና ኩሎም እዞም ኣናእሽተይ ነዳምፆም፣ ንስምዓዮም፣ ክብረት ንሃቦም፣ ትሕት ኢልና ምስኦም ንዛረብ፣ ኣዘዝቲ ዘይኮንና ብላዕሊ ኮይንና ኣታ ዝግበር እንዶ ገለ ዘይኮነሲ ኮፍ ኢልና ኣብቲ ናቶም ሌቨል ወሪድና ንክንዘራረቦም፣ ክንረዳድኦም፣ ኮፍ ኣቢልና ናቶም ሓሳብ ክንሰምዕ፣ ርእይቶ ክንሰምዕ። ምክንያቱ ብጣዕሚ ብዙሕ ርእይቶ ኣለዎም። ሓታ ቆልዑት ከይተረፈሲ ዝልግስዎ ፍልጠትን ዝልግስዎ ትምህርትን ሓሳብን ወላ እቲ ናቶም ሕቶ ንባዕሉሲ ንዓኻ ናብ ብዙሕ ነገር ፅቡቅ ከብፅሓካ ዝኽእል ስለ ዘሎ ንሕና ኣብቲ ሕብረተሰብ ንሱ ንክንበፅሕ ክንፅዕር ኣለና። ስለዚ እንኳን ዶ ንዓብዪ ሰብሲ እንኳን ዶ ኣነ ኣብዚ ዕድመ እዚ በፂሐ ብዙሓት ብተፈላለየ ድምፂ ናትኩም ኣስሚዕኩም ማለት ቱን ናትኩም ሲ ከምዚ መፈራርሒ ዓይነት ገሊኡ ወይ ድማ ገለ ዓይነት ከምዚ ብዙሕ መፂኡ እንድዩ። ኣነ ከምኡ ዓይነት ዝፈርሕ ሰብ ኣይኮንኩን። ቀዳማይ ነገር በቲ ሃይማኖተይ ኣልሓምዱሊላህ ክብረት ዝሃበኒ ቦታ ዝሃበኒ ይፈልጥ እየ። ቀዳማይ ካልኣይ ነገር ከዓ ኣብ ዲሞክራሲ ዘለዎ ሕብረተሰብ ስለ ዝዓበኹ ስዊድን ኩሉ ግዜ ስዊድን ኣነ ኩሉ ግዜ ፅቡቅ እየ ዘልዕሎም። እዚ ዕድል እዚ ንዓይ ረኺበስ ኣብ ከምዚ ሕብረተሰብ ከምዚ ሓደ ሓደ ዝበልኩሞ ኣብ ስዊድን ስለ ዝዓበየት እያ ዝበልኩም ሓቅኹም እዮም። ናይ ብሓቂ ስዊድን ሕብረተሰብ ኣነ ምዕባየ ብጣዕሚ ዓቢ ግደ እዩ ተፃዊቱ ብህይወተይ። ፍልጠተይ ይኹን ተመክሮ ይኹን ብዙሕ ካብኣቶም ንክመሃርን ንክፈልጥን ዘብቅዓኒ ስለ ዝኾነ ሕብረተሰብ ስዊድን ከማነይ ኩሉ ግዜ ከይመስገንኩዎ ክሓልፍ ኣይደልን እየ። ብተፈላለየ ሸነኻት ዝቐሰምክዎ ስቲል ከማን ይመሃር እየ ዘለኹ። ስቲል ካብዚ ሕብረተሰብ እዚ ብዙሕ ነገር እንዳተምሃርኩ እየ። ስቲል ጋና ሓደ ሰብ ስጋብ ዝመውት ኩሉ ግዜ ሓድሽ ነገር ይመሃር ማለት እዩ። ኩሉ ግዜ እንታይ ይብሉ ስዊድን፣ man lär sig så länge man lever ይብሉ። ስጋብ ኣብ ህይወት ዘሎ ወዲ ሰብ ኩሉ ግዜ ተምሃራይ እዩ። ንሕና ከዓ ኩሉ ግዜ ተምሃሮ ኢና። ኣነ እውን ተምሃሪት እየ ስጋብ ሕጂ። ምንም ዝበፃሕክዎ ነገር የለን። ብዙሕ ነገር ክመሃር ተስፋ ይገብር ንመፃኢ። ሓደ እሱ። ካልኣይ ድማ ኣንቱም ከምኡ ዓይነት ሰባት ርእይቶ ዘለኩም ማለት እዩ። ብረስፔክት እንድሕር መፂኹምኒ ኣነ ብረስፔክት ክመፀኩም እየ። እንድሕር ብልዕልነት ትመፁ ኮንኩም ግን እዝነይን ልበይን ኣይህበኩምን እየ። ምክንያቱ እዝንኻ ክትህቦ ንሓደ ሰብ፣ ልብኻ ክትህቦ ንሓደ ሰብ ቀሊል ከይመስለኩም። እንድሕር ብሓደ ሌቨል ተረኣኢና፣ ብክብረት ተተረኣኢና፣ ብጠባይ ተተረኣኢና፣ ብኣንነት ዝመፀ ሰብ እንድሕር ኮይኑ ግን ብኣንነት ዝመፅእ ሰብ ብኣንነት ኢኻ ትዓፅዎ። ምክንያቱ እዝንኻን ልብኻን እንተዘይሂብካዮ ብኡ እዩ ዝተርፍ ማለት እዩ። ስለዚ ንሕና ኣብቲ ዲንና ከዓ ኣብቲ ሃይማኖትና ከዓ እንታይ ኢሉ እንድሕር ኩላትና ንፈልጥ ኮይና ረሱል ሰለላሁ ዐለይሂ ወሰለም ንሰብ ክዕድም ምስ መፀ እንታይ እዩ ተባሂሉ? يا أيها النبي قم فأنذر وربك فكبر። ኣንታ ነቢ ኪድ ንህዝብኻ ኣጠንቅቆም፣ ንገሮም፣ ሓላል ሓራም ኢልካ ኣምህሮም፣ ጀሃነምን ገሃነምን እሳት ኣሎ፣ ጀና ኣሎ ኢልካ ኣምህሮም ዳ እዩ ዝበለ እምበር ኣገድዶም ኣይበለን። ሓደ ድሓር ከዓ ኣብ ካልእ ኣያ እንታይ ኢሉ ከዓ وما أنت عليهم بمسيطر፣ ንስኻ እኮ ኣይትውንኖምን ኢኻ ተባሂሉ። እንኳን ዶ ካልእ ሰብሲ ማዕረ ፕሮፌት መሓመድ ዝኣክል ሰለላሁ ዐለይሂ ወሰለም ንማንም ወኒኑ ኣይፈልጥን እዩ። ነፃነት ይህብ፣ ሓሳብ ይሰምዕ፣ ደገፍ ይህብ፣ ኣጆኹም ይብል። ሓታ ሓሳብ ክህቡ ከለዉ ከማነይ ሓሳብ ከም ወዲ ሰብ ክህብ ከሎ ከማነይ ይሓትዎ፣ ያ ረሱሉላህ እዚ ሓሳብ እዚ ናይ ካብ ኣላህ ዝወረደ ሓሳብ ድዩ ወላስ ከም ወዲ ሰብ ናይ ባዕልኻ ሓሳብ እዩ ኢሎም ክሓትዎ እንከለዉ እንድሕር ናይ መልኣኽ ዘምፅኦ ናይ ረቢ እንድሕር ኮይኑ ናይ ረቢ ይብል፣ ተዘየለ ግን ናተይ ሓሳብ እዩ ክብል ከሎ ኖ እሞ ያ ረሱሉላህ ንሕና ደኣ እንድሕር ናትካ ሓሳብ ኮይና ካልእ ሓንቲ ሓሳብ ኣላ ዝበለፀት ኢሉ ኣብ ጦርነት ድዩ ኣብ ሓሳብ ኣብ ዝተፈላለዩ ድዩ ዝህብዎ ዝነበሩ ብጣዕሚ ብታሕጓስ ዝቕበሎም ዝነበረ ነቢ። ስለዚ ካብ ነቢና ንመሃር፣ ከመይ ጌርና ምስ ሰብ ንቀራረብ፣ ከመይ ጌርና ንሰብ ሓሳብና ነብፅሓሉ፣ ከመይ ጌርና ምስ ኩሉ ንከባበር። ረሱል ሰለላሁ ዐለይሂ ወሰለም ኣብ መካ ኮይኑ 13 ዓመት ክቃለስ እንከሎ መስጊድ ኣይነበሮ፣ ማክት ኣይነበሮ፣ ክንደይ እንዳተሸገረ፣ ክንደይ እንዳተፀገመ፣ እዚ ኩሉ ነዚ ኩሉ ሰብ ብፍቕሪ ቀሪብዎ፣ ኣባሪሮም ከዓ ኣውፂኦሞ ካብ ሃገሩ ካብ ዓዱ ዝፈትዋ ማካ ወፂኡ ከይዱ። ምስዚ ኩሉ ግን ተመሊሱ ክምለስ ከሎ ግን ንዓኣቶም ሕነ ኣይፈደየን። ከም እዚ ኩሉ ዝበደልዎ መፂኡ ሕነ ኣይፈደየን። እንታይ ኢልዎም? ኪዱ ንስኻትኩም ነፃ ኢኹም ኢልዎም። መሲልዎም ነይሩ። ምስ ተመለሰ ክቐትሎም ክሓርዶም። ስለዚ እሱ ግን ኪዱ ፈኣንቱም ጡለቃ፣ ኢዝሃቡ ፈኣንቱም ጡለቃ ኢልዎም። ኪዱ ንስኻትኩም ነፃ ኢኹም፣ ኣምህርዎም፣ ነቶም ካልኦት ኣሕዋትኩም ኣምህርዎም ኢልዎም። ሓደ ተኣሲሩ ዝነበረ ወይ ድማ እቶም እስረኛታት ዝነበሩ ነቶም ዘይእስረኛታት ኣምህርዎም እሞ ኣምሂርኩሞም ነፃ ክትኮኑ። እዚ ሕብረተሰብ እዩ ዘድልየና። እቲ ሓደ ነቲ ሓደ ክምህሮ፣ እቲ ሓደ ነቲ ሓደ ከኽብሮ፣ ክንፋቐር። ምሽ ዶ ብተሓቢእኻ ኣጀንዳ ነንሕድሕድካ ነቲ ሓደ እቲ ሓደ ነቲ ሓደ ከጥፍእ፣ እዚ ንማንም ዝጠቅም ኣይኮነን። ክንከባበር ኣለና። መሊሰ ከዓ እንደገና መጠረሽታ መልእኽተይ ከብፅሖ ዝደሊ ከዓ ነዚ ምስጋና ንኩሉ ደቂ ኣንስትዮ፣ ደቂ ተባዕትዮ፣ ዓበይቲ ኣናእሽተይ፣ ቤተሰበይ ትፈልጣ ደዊልክን ዝተዛረብክናኒ ብጣዕሚ እንዳመዘገንኩ ታሪክ ናይ ወለደይ ናይ ቤተሰበይ ዝፈልጣ ኣዘኪረናኒ፣ ናይ በዓል ዓባይ ኣዘኪረናኒ፣ ናይ ቤተሰበይ ኣኮታተይ ኣዘኪረናኒ። ኩሎም ረቢ ይርሓመሎም፣ እቶም ዘለዉ ረቢ፣ እቶም ዝሞቱ ረቢ ይርሓመሎም፣ እቶም ዘለዉ ከዓ ዕምርን ጥዕናን ይሃቦም ክብል ይደሊ። እንደገና ከዓ ብሕልፊ ንመናእሰይ ድማ ንእግሪ መንገደይ ምስ ብዙሕ ምስጋና ከቕርበሎም ዝደሊ መልእኽቲ እንታይ እዩ? መናእሰይ ሓደራ ንስኻትኩም ኣንቱም ሓድሽ ትውልዲ፣ ንሕና ናይ ዝሓለፈ ሽግራትን ናይ ዝሓለፈ ፀገማትን ንስኻትኩም ኣይትቀበሉ። ኣቦታትና ዝነበሩ እንዳበልኩም ኣይትቀበሉ። ንሕና ንስኻትኩም ናይ ባዕልኩም ሜንታሊቲ፣ ናይ ባዕልኩም ፍልጠት፣ ናይ ባዕልኩም ኣረኣእያ፣ ናይ ባዕልኩም ሰርች ጌርኩም፣ ኣነ ደቀይ ኩሉ ግዜ ናተይ ጥራይ ተቐበሉ እንዳበልኩ ኣይዕበኽዎምን። ምክንያቱ ናይ ባዕሎም ኣተሓሳስባ ክህልዎም፣ ንዚ ኩሉ ተምህሮም ተዕብዮም እንዲኻ፣ ግን ናይ ባዕሎም ኮመን ኣተሓሳስባ ክህልዎም፣ ሪኦምሲ መዘንቲ ንክኾኑ። ምክንያቱ እሳቶም ኣብቲ ናህና መዓልቲ ኣብ ናህና ዘመን ኣይኮንኩምን ትነብሩ፣ ናይ ባዕልኩም ዘመን ስለ ትነብሩ። ንምንታይ ምስዚ ናይ ዝሓለፈ ዝነበረ ብዙሕ ተበኪኑ ብዙሕ ሽግራት ዘሕለፈ እሱ ተቐቢልኩም ኣይትኺዱ። ኣፅርይዎ፣ ኣፅሪኹም ዝጠቕመኩም ካብቲ ባህልና፣ ካብቲ ልምድና፣ ካብቲ ናይ ወለድና ናይ ወለድኹም ተቐበሉ። ንዘየድልየኩም ነገራት ከዓ መሚኹም መሚኹም እቲ ፅቡቕ ወሲድኩም እቲ ሕማቑ ገዲፍኩም ተጠቐምሉ። ምክንያቱ ወጣት ማለት ቀሊል ነገር ኣይኮነን። ኣብ ዕድመ ዘይድገም ነገር እዩ። ሕጂ እታ ዘላትኩም ዕድመ ኣብ ሃጠው ቀጠው፣ ኣብ ፀርፊ፣ ኣብ ገለ ኣብ ገለ ከይሕለፍኩም ተመሃሩሉ፣ ዕበይሉ። ኤዱኬሽን ይሃልኹም። ኣብ ትፋለ ከምቲ ንዓኹም ኢንትረስት ዘለኩም ትዕበ ትንኣስ ንክትፅዕሩ፣ ናይ ካልእ ተቐበልቲ ፀርፍን ተቐበልቲ መልእኽትን ኣጀንዳ ካልኦት ዘቐመጠልኩም ኣይትቀበሉ ክብል ይደሊ። ካልኦት ከዓ ብፌክ ጌርኩም ብዙሕ ነገር ትብሉ፣ ኣብ መንጎ ኣትኩም ከዓ ንዓኻትኩም እውን እንታይ እዩ ዝበሃል፣ ፈሊጥናኩም ኢና ክብለኩም ይደሊ። ምክንያቱ ሰብ ኩሉ ግዜ ይመሃር ስለ ዝኾነ፣ ብተፈላለየ ብናይ ኣስላም ብናይ ክርስትያን ኣቲኹም ብዙሕ ነገር ክትብሉ ትደልዩ ሰባት ከዓ ፈሊጥናኩም ኣለና። ንዓኻትኩም እዩ ጌም ኦቨር ዝበሃል፣ ንዓኻትኩም ከምዛ ከማኻትኩም ዝኣምሰለ እዩ እንዳበልኩ ምስጋናይ ብከምዚ ክውድኦ ይደሊ። ካልእ ዝረሳዕክዎ እንተልዩ ከዓ ዘየመስገንክዎ ሰብ እንድሕር እንተልዩ ከዓ ይቅርታ ግበሩለይ ኢኹም። ብሓፈሽኡ ግን ፍፁም ዘይተፀበኽዎ ኣክሽን ስለ ዝረኣኹ እየ ኣብቲ ፌስቡካት ይኹን ኣብ ኩሉ ብተፈላለየ ዝመፀኒ ከዓ ብዙሕ ሪኣክሽን ስለ ዝረኣኹ እየ ሎማዓንቲ። መቸም እዚ ስቕ ኢልካ ዝሕለፍ መዓልቲ ኣይኮነን። ንዓይ ዓቢ ታሪኻዊ መዓልቲ እዩ። ምክንያቱ እንድሕር ፅቡቕ ኢለ ኮይነ ጠቓሚ እንድሕር ኢለ ካብ ናይ ረቢ ተውፊቅ እዩ፣ ካብ ናይ ረቢ ሓገዝ ድጋፍ ስለ ዝኾነ እዩ። ንረቢ የመስግኖ። ምስኡ ከዓ ድሕሪኡ ከዓ ንዓኻትኩም ብምህላውኩም ብቤተሰብ ምሳኻትኩም ምዃነይ ኣስላምኩም፣ ክርስትያንኩም፣ ተጋሩኹም፣ ኤርትራውያንኩም ኩልኹም፣ ኮታስ ኩልኹም ናተይ መደብ ንመጻኢ ተኸታተልቲ ኮንኩም ትጽበዩኒ፣ ኩሉ ግዜ ዝበለጸን ዝሓሸን ንኹሉ ጠቓሚ ትምህርቲ ንኸቕርብ እስኻትኩም ዱዓ ግበሩለይ፣ ጸሎት ግበሩለይ። ኣነ እውን ብዝበለጸ መንገዲ ንኽመጽእ ተስፋ እንዳገበርኩ ምስጋናይ እንዳቕረብኩልኩም ኣብዚ ጠጠው ከብለ። ወኣኽር ዳዕዋና ኣልሓምዱሊላህ ረብል ዓለሚን። ወሰለ ላሁ ዓላ ነቢና ሙሓመድን ወዓላ ኣሊሂ ወሳሕቢሂ ኣጅማዒን። ወሰላሙ ዓለይኩም ወረሕመቱላሂ ወበረካቱ። ሰላም ኣምስዩ፣ ሸር በሉለይ ኢኹም።